አሎ ኣብቲ ዘለዎ ንህይወት ኣብ ዘይምህላዋ ንሎሚ እናተቓለሳ ንጽባሕ ዘማዕድዋ ምንባር እኮ ምብላዕ ምሳይ ጥራይ ኣይኮነን ምንባር እኮ ምፍቓርን ምግያፅን ጥራይ ኣይኮነን ምንባር እኮ ብዙሕ ትርጉም ነቲ ንስኻ ብንስኻ ምርኣይ ዓለሙ ክንደይ ሃብታም ኣሎ ዘይዕጉብ ብነፍሱ ንሓወስ ድኻታት ርዩ ዝንቕንቕ ርእሱ ምስ ገንዘቡ ደስታ ሲኢኑ ኮለል ምስ በለ ህይወት መርካብ ዘይኮነ ንዕጋብ ምዃኑ ዘስተብሃለ ምቕያሕ ምግጃፍ ኣይኮነን ኮት ነገር ኤሮጳ ኣሜሪካ ይዝቕመጥ ኣይኮነን ቁም ነገር ኮንካዶ ከምቲ ትደልየ ተንበድብዶ እቲ ሃገር ዘይኮነስ እቲ ርእስኻ በፂሕኻ የዶ ከምቲ ኣውድ ድርስ ተኸተተ ዲኻ ኸምኡ ከምቲ ቃሕቱ ገዲፉ ዝጥምት ቃሕታ ኸባቢኡ ከምቲ ሓድሽ ክዳን ገይሩ ሓድሽ ዝጥምት ከምቲ ጥዒሙን ዝነበረ ኣይን እናበለ ዝህውትት በቃ ከምቲ ንኹሉ ዝደሊ ክመርሖ ጫማ ገይሩ ኣብ ጥቓ ጫማ ዘይብሎም ክርአ ዝብርሆ ከምኡ ዲኻ 20 ዓመት ገይረልካ ሰብ ዓዲምካ ይትዕበድ ካብቲ ዝተዋሃበ ን20 ኣውዲልልካ ኣብ ጉያ ጽመድ ከምቲ ንስኻ ብዕድል ተኸቢብካ ሒሽካ ዘሎ ነዝናትካ ሲኢኑ ናብራ ጨውይዎ ብውሽጡ ዝነብዕ ኣሎ ካብ ሰብ ኢኻ ተወሊድካ ግን መንሰብ ጥራይ ውለድ ኢልካ ዕላማ ጠነስተንከባለል ሽዑ ሰብ ዘይኮነ ራእይ ክትገላገል